أولتنا صمدنا تناخري بقلتنا عن تروح صمدنا خنول قدم حزي قوامنا يقرأوتنا حساب ملينا نمرمر محزنة حبرة سميناوين ولا نازن إحنا هذه بشومينا عن تروح شعبيا ونوجن إيو فانا ونوجن إيو جبس ونوجن عتق وظيفة سراويت اللي نلو بيرو سلام تتغير لايت انترتينمنت أولتنا صمدنا تناخري بقلتنا عن تروح صمدنا خنول قدم حزي قوامنا يقرأوتنا حساب ملينا نمرمر محزنة حبرة سميناوين ولا نازن إحنا هذه بشومينا عن تروح حدا ناي تجري قم نجر عبيد قم نجر زجور وناي تجري ناي وتحضر أوليه كان حدا مسرته وحطه ملي سميهم نارات كيلو زنا وصه تايت نارات كيلو زنا وصه أوارات كيلو زلوا صار سلام تخونه حيلي أصنعت حيلي كمتو منجست ناي إرتا سراوي زجور ونعواقعنا قبل كله انبلنا تشدي لهم جاكانو لنا تحبينا تشدي لهم كم دمو تشدي لهم نعنفان واقعني كل كله تشدي لهم مشعون أراد كيلو شعوت أنا ويتايا بوليتيكان زرد يزوز الله أزي أو كالكوليشن ما ينورن سمين نحد حدهم دمنا نشوان غيرنا يومنا عيننا حمدن كوينهم يوم ينيرو أزي ناي تجراي بوليتيكال سافي إيو ناي بوليتيكا وحلنا إيو أفتخد النقص قبام كده نقولهم زم جاكان زيادو أزي تغيرو مارش تغيرو كرنا أفريقيا والتاو قرطة حيزو سمين السنسا كل سميناوያን ፖለቲካውን በብረት የምስፈትሑ ሕዝብ ሓዝ ገረደ ናይ ሰራዊት ኤርትራ ጀኖሳይድ ፈጽሙ ፋኖውን ጀኖሳይድ ፈጽሙ ትግራይ ከዓ ምስ አብይ ተሰሊፎም ዘለው ተጋሩ ተን ሒዞም ዘለው ትልሚ ክልተ ዓበይቲ ጉዳያት ማእከል ዝገበራ እየ ታየን ሓንቲ መቐለ ማእከል ዝገበረት እያ ሓንቲ ዓሰብ ማእከል ዝገበረት እያ ተን ብስትራቴጂ ሒዞም ዘለው ማለት እዩ ብናይ ዓፋር ምንቅስቃስ መቐለ ብናይ ዓፋር ምንቅስቃስ حسب أتمتسالي متحازي كأبيو شو عسب أنت حسكا بعسب بعفار جير كادما نوغرو أتقرات مقراط كأبيو عسب أنت حسكا ون ناير تراسراويت ون نايم بتان أدلو نايم فراس أدلو سفيحس لذي كل نجار كل داي مقالة عند حرقاتنا حد ما ولايت كن جبرينا له حسو مقالة خاطو خلو يودو تقرأي كقرة إلى من حسو so أبدو تجرين مقالن بتنساتهم زجمجمو مقالن كتة أتينا كقروا خلوا ريبورت بق حزبي سبيهم كم جلوا كل سامسون كم زخانة so أتيهم immediate حايل موبلايز جيرهم تحايلين أفتن كتمات تنتتوتينو مقالون مدافعين جزء عن تخيلك كم مقال وزعن زلوا ناي لوجستيكن ناي وج ما أخلن نعوت عن ما أخل مقالة جيركا كان دجنا ما أخذ يكون مبرق يكون ندو ونزقري تحليو متكعي كاليو سلزي مقالة محز في سحبة بوليتيكا من نقعن ناي مورال لبون سلزي لت مورال مسفار منفس مسفار مقباري كاليو مالت تخيل جز كذا تعيز جبر ناي وعلى بلان تاي مسر كاليو قدام كوين كاوزي بمجاز يوم بعرس أمنت توم جنرال زمن قدوزي ويكا زو قانقازي كتكم متجددو سو حزب بزو حكزي دنجيسنا خنكون نخلينا انا لقعتم جنرال صادقانكم هو خلو ناي جنرال صادقان كو يكون ناي ايثيوبيا منغستي ناي خوينات تلم يكون مغنياتهم اكلتي سيكوريتي كونسل كوينو ابز مص ايثيوبيا تكايدو سمحارا يكون مس اونغ يكون مس ኤርትራ يكون مس السودان يكون مس ትግራይ يكون كافتم يوسنو قدميت زتقمطو افت ماخلس ولا انا محراسبين بتعم امونات زبالو اكلات يمجو تي ميدياون كمرح الم مزيزو مزلوون بامنه درجه مسوم زخون حيل يمالتي سلازي ازي ندحر كوينو ها تي بلانوم تايو بقى لك ناي تግራይ ندحر فريسو دما ها ناي ኤርትራ بقليل مانج مقبار ويكعب قليل من بتتان يكعديو سو تግራይ تحسكا ኤርትራ يفرس ኤርትራ انت فريسكا سودان تسعر قدم سودان ግን تግራይ سعركا ኤርትራ تسعركا امحراي تسعركا اولا اون نبره ترغم يوغ زي زبالك ساي كم سي يخلن ስለዚህ ተውዚ ዘሎ ሓይል እንተረደላ ዲልካ
بقطتا أو سودان زلو قداي دمان دقنا تعمى صحيلي كسعر تدقف سو مليسو أبزو زوازي أو سودانن أو كيح بحرن أو سفلا لبوتات تدفئ زلو إمريت تمليسو كان سعر تسرح يو سو زي قلسيو ناي زوزي نهي كعبي بروجكت ناي من مغانو ناتزارب موسيو لوجيستيك زحجز أكل من مغاني في اللطيو سو زي ندحر كوينو جنرال صاركان صحتو ويون زبلان زي زوصو زلو أكلات زصحتو زلو نجار تأيو زي ندحر كوينو مدي إمريت كيتان سعر المليسة أو زوزوا لعلاو خيط قوون دما نزي مسارات غيران زكال سادما كاب تركي سعود عرب جبسن اللوا سلازي إنفاق إسرائيل ون يا على وزيز قنا تمساسال إنترست اللوا خابني سعود عرب بتسعر مالتي فقومه إثيوبيا منجستي يا تدقف كلاجن كم تسعود عربن كم تجبسن كم إماراتين إذا نأتين زحور أزر لا هون تنتحبر جيز إنسان ما أخلي مبرأ مدة اللوا كتصيروا حزنا إيران زغان جزيف زغان قداي سلازل لا مالتي سلاز إزين تقينو بقللو أو زو قداي زي تجري وانت رايح وان كانتري إيرترا وانت رايح وان كانتري مالتي سو ندحركم زي عينة جمجم هاليو هيك أخم زي عينة السلال فهاليو تهونتات حتصير كون الرزق العدل يلا ديامون بتعمي ديزاستر بك بتعمل حد جنيا أبي تطوكم زول زي فلت ها تقدم حزي تقال لي سي إبراهيم وزن برا فينك مجمار قال لي هذا يزود أجنبي فلت دون رسيلك تودن كتكون كان زجبر فينات بتعمل حتصير بنشتي واقع زفتح كن جورا لنا فتاوي إرترا ويدما دلائلوت حزب إرترا يلو زحسب إرترا ونطلو عشات رأي اسكن اسمعيه أو تجري خينات نتركلو عدل عبيه نقرب ما يخيدلو تونا على ما نزي ندحر خينات زجبر خينو ونقن بناتهم دليت بزخان ياخد من قدي كترف زي فقدهم تخينهم أتي زجبر خينات بتعم حتصير بنشتي واقع زفتح كن جورا لنا توم وانجلنياتات تنتشلوا مسيهم نسم بينهم أجمع زقافة الخونات كن فتر كن سعر لنا أمباركم سمعهم وين أبزح سعر أوان كنود أزجب أكوينات كنجمرينا يلو كوينات نجاريت قبل الحزب تجراي يولع له صاركان نابدي سبا زخوركو حوحات مس شعبيا تصاميدا حزب تجراي بكوينات كتطف سلازدليت إلو إمامخني أقربو نيرو حجيجن نسو أب تجراي نخنجس مس بلصقنا خوينو حزب تجراي ندغنا بناي بلصقنا سراويتن بتنسو زعشوم من أساعات تجراي ندغنا كوينات كخفتلا يوجالو بتعمي زحفر نزيومن كم زيومن زعمسلو سبات كعت صبو غيرك اخا كتقالسو من كتصعرو من زلكا تغارو طرا يكونون كقالسوم انكل لاي ኤርትራውያን ውን كقالسو مغبا ازوم سبات زياتهم كم تاب تግራይ ዝተፈጸመ ግፍዒ ኣብ ኤርትራ ክፍጸም ምርኣይ እዩ ሕልሞ መንበር ህዝብ ትግራይ ብውዕል ፕሪቶሪያ መሰረት ሰላሙ ክረክብ ናብቲ ንቡር ህይወቱ ክምለስ ኣይኮነን مفتوت يأدوغ أبي أحمد علي كوينوم كأندجنا أبي أحمد سريرو من كمتس يدللو كابزن العلي صلاة حزب خامخان كابزن العلي قبل الحزب خا اندجنا بعلها جونوسايدر كون كممصا أبي يركب صاركان كابزلو وردت اتين مجمرا غيزي اب ناي مكلخال سراويت ኢትዮጵያ ሐላፊ ሚኒስትር ዝነበረ አብርሃም በላይ ንሱ ከማን አይሽ እሱ ከማን ምክንያቱ ጻርቃን አሚኖም መሬት ልሕሶም ብኡ ገሮም ህይወቶም ንእስነቶም ዝሳኑ አሽሓት እላፍ ተጋሩ መንእስያት አለው አካሎም ዝጎደለ በህይወቱን ስጋብ ሕጂ ምእንት ትግራይ አባልነት ናይ ቲዲኤፍ ኮይኖም ብዙሕ ተጻብኦ ዝመክቱ ዘለው يقرمي ማእከል ፖለቲካ ናይ አዲስ አበባ ክረግእሲ ትግራይ ሕጅውን ዋጋ ክትከፍል ይደልለው ማለት እዩ
ጸጽቦ እስማዕና ሻዕቢያ ውነው ገነ እዩ ፋኖ ውነው ገነ እዩ ግብጽ ውነው ገነ የላ ስለዚህ ሓይለይ ጠንካራ እዩ ዘመናዊ ዕጥቁን ዓጢቅ ኣለኹ ስለዚህ ነቲ ፌደራል መንግስቲ ነቲ ስርዓት ንምፍራስ ግዜ ይወስደለይን ኢሉ ህዝቢ ዘላዓል ዘሎ እዚ ድማ ንምንታይ ነቲ ህልውናኡ ንምርግጋጽ እያ ስለዚህ ናይ ህልውና ናይ ምብትታን ሓደጋ ተፈጢሩ ኣሎ ስለዚህ ነዚ ናይ ህልውና ሓደጋ ክንፈትሖ ንኽእል ድማ ኩለና ናይ ፖለቲካ ፓርቲታት ተሓሳስባና ግዜያዊ ተሓሳስባና ገዲፍና ህዝብና ንድሕነሉ ናብ ሓደ ጠረጴዛ ንምጻእ ኢሉ ናብ ሓደ ጠረጴዛ መጽእ ድሽ ኩናት ኣብ መንጎ ኢትዮጵያን ኤርትራን እንዳዓበየ ይመጸሎ ቀይሕ ባሕሪ ንኤርትራ ንፍቶ ንጽላ ቀይሕ ባሕሪ ኤርትራን ጽሕያቱን ማንም ካልእ ወዳን ዓብዪ ስለዝፈከርካ ካልእ እሽዋውያን ስለዝፈከርኩም ሮሞ ስለዝፈከርኩም ግዛዕ ስለዝፈከርኩም ዓብዪ ንባዕሉ ዘይደሓነ ቀይሕ ባሕሪ ብሓይሎም ጽኒ ኢትዮጵያ ክንደይ ባሕሪ ኮሪእና ብኣብዪ ኣሕመድ ዋ እንታይ እዩ ዝብለና ዘሎ ሰብኣይ እዚ ክንደይ ባሕሪ ብዩ ምፅኢልና ብሶማለ ምፅኢልና ነይሩ ባሕሪ 6 ወርሒ ፈኪሩ ኣብቂዓ ሕዚ እውን ከዓ ብቀይሕ ባሕሪ ኤርትራ ይፍክር ኣሎ ብኣውኒ ሓደ 6 ወርሒ ፍክር እዩ እታ ምርጫ ምስ ሓለፈት ጸጥ ክብል እዩ እዚ ይፍልጥ እዩ ንምርጫ ንምድንቃፍን ምርጫ ሰላም ንኸይድን ድጋፍ ንኾይ ይረክብ ኢሉ ዘምፅኦ ሽርሕ እምበር ኤርትራ ባሕሪ ምንም ይኹን ጽባሕ ይኹን ድሕሪ ጽባሕ ናብ ኢትዮጵያ ወሰን ባሕሪ ከምዚ ትረግጽ ኣብይ ይፈልጥ ባዕሉ ኣብይ ይፈልጥ ህዝቢ ኢትዮጵያ ይፈልጥ ህዝቢ ትግራይ ይፈልጥ ህዝቢ ትግራይ ማ ኣብስር እውን እዩ ዘይናቱ ምዃኑ ስለ ዝፈልጥ ኣይደራደርን ማለት እዛ ክዳን እዚያስ ኣይናትካን ሃበኒ ክፍለኒ ይትኽእል ንስኻ ጥራሕ ዝባንካ ኸይድ እሞ ሃበኒ ክፍለኒ ይትኽእል ኣነ ከመይ ገይረ እሞ ጥራሕ ዝባናይ ውፅኢኸካ ስለዚ ህዝቢ ኤርትራ ቀይሕ ባሕሪ ዋኑ እዩ ዘይደራደር ዋኑ ሎሚ ይኹን ጽባሕ ሲልካ ድሮን ኣለህኒ ቻይና ዓደኩ እዚ ዓደኩ ስለ ዝበልካ ሓድሽ ኩናት ኣብ መንጎ ኢትዮጵያን ኤርትራን እንዳዓበየ ይመጸሎ ዓለም ለኻዊ መራኸቢ ሓፋሽ ወይ እውን ብዙሃን ኣቓልቦ ሂበን ኣለዋ ኣብ መንጎ ኢትዮጵያን ኤርትራን ዘሎ ውጥረት እንዳሓየለ ይመጽእ ምህላው እዚ ድማ ናብ ሓድሽ ኩናት ከምርሕ ይኽእል እዩ ዝብል ስግኣት ብሰፊሑ ይስማዕ ኣሎ ብዝተፈላለዩ ዓለማዊ መራኸቢ ብዙሃን ተንተንቲ ፖለቲካ ነዚ ጉዳይ እዚ ብዕቱብ ክከታተልዎ ምጅማሮም እቲ ስግኣት ካብ መዓልቲ ናብ መዓልቲ እንዳዓበየ ከም ዝመጽእ ዘመላኽት እዩ ፍሉጣት መራኸቢ ብዙሃን ከም ፎሬን ፖሊሲ the risk of new Ethiopian Eritrean war is growing ሓደጋ ሓድሽ ኩናት ኢትዮ ኤርትራ እንዳዓበየ ይመጽእ ኣሎ ኣብ ትሕቲ ዝብል ኣርእስቲ ሰፊሕ ትንተና ቀሪቡ ኣሎ በተመሳሳሊ ጉዳያት ሀገራት ብሪክስ ዘተኩር መርበብ ሓበሬታ IOL Ethiopia and Eritrea could go to war again ዝብል ኢትዮጵያን ኤርትራን ከም በሓድሽ ናብ ኩናት ከኣትዋ ይኽእላየን ብባል ስግኣቱ ይገልጽ እዞም ትንታነታት ብፍሉይ ዶክተር ኢቅባል ሱርቬ ቀደም ነበር ኣቦ ወንበር ባይቶ ንግዲ ብሪክስ ከምኡውን ሲሶንኬ ምላምላ ካብ ብሪክስ ኮንሰልቲንግ ግሩፕ ዝኣመሰሉ ተንተንቲ ዝተዳለዉ ኮይኖም ነቲ ኣብ መንጎ ክልተን ሃገራት ዝዓቢ ዘሎ ውጥረት ዝምልከት ዝርዝር ሓበሬታ ኣቕርቦ ከምዚ ዝከር ድሕሪ ነዊሕ ዓመታት ዝጸንሐ ናይ ዶብ ኩናት ፖለቲካዊ ምፍሕፋሕ ቀዳማይ ሚኒስትር አብይ አሕመድ ናብ ስልጣን ምስ መጹ ኣብ መንጎ ክልተን ሃገራት ስምምዕ ሰላም ተፈጺሙ ምንባሩን እዚ ስምምዕ እዚ ድማ ንቀዳማይ ሚኒስትር አብይ ሽልማት ኖቤል ክወሃብ ምኽንያት ከም ዝነበረ ይርስዓን ይኹን እምበር ኣብዚ ሕጂ እዋን እቲ መሰረታዊ ምኽንያት ናይዚ ሓድሽ ውጥረት ኢትዮጵያ ዳግማይ ናይ ወደብ መሰል ንምርካብ እተርእዮ ዘላ ድሌት ምዃኑ ተንተንቲ ይገልጹ ኣለዉ ኤርትራ ካብ ኢትዮጵያ ድሕሪ ምግንጻላ ኢትዮጵያ ናይ ባሕሪ ኣፍ ደገ ከም ዝሰኣነት ዝዝከር ኮይኑ ሕጂ ድማ እዚ ጉዳይ እዚ ዳግማይ ብሓይሊ ክለዓል ምጅማሩ ነቲ ውጥረት ኣጋዲድዎም እዚ ትንታነ ከም ዝሕብሮ ኤርትራ ኣብቲ ኣብ ፕሪቶሪያ ዝተገበረ ስምምዕ ሰላም ድማ ብዘይ ምንባራ ከም ዝተጠለመት ጌራ ንባዕላ ከም ትሓስብን ባዕላ ብፕረዚደንት ኣቢላ ድማ መንግስቲ ኢትዮጵያ ብወገኑ ንኤርትራ ብከቢድ ይኸስስ ኤርትራ ምስ ሕወሓት ኮይና ምትእሳር ትፈጥረላ ክትወቅዐኒ ክብል ከሎ ኣብ ክልል ኣምሓራ ንዝንቀሳቐስ ዕጡቃት ሓይልታት ፋኖ እውን ትድግፈላ ዝብል ክልተ መሰረታዊ ክስታት መንግስቲ ኢትዮጵያ ኣብ ልዕሊ ኤርትራ ይዝለዓል ነዚ ስግኣት ዝያዳ ዘራጉድ ዘሎ ድማ ኣብ ክልቲኡ ወገናት ዶብ ከቢድ ወታደራዊ ምውፋር ምንቅስቃስ ኣጽዋር ይካየድ ምህላው እዩ እዚ ድማ ብሳተላይት ብዝተረጋገፀ ምስልታት ይረአ ከም ዘሎም
ይፍለጥ። እዚ ምንቅስቃሳት እዚ ክልቲአን ሃገራት ናብ ኩናት ኣተዋ ከይህልዋ ዝብል ስግኣት ኣብ ብዙሓት ወገናት ፈጢሩ ኣሎ። ብሓፈሻ እቲ ኣብ መንጎ እዞም ክልተ ቀደም ዝነበሩ ማሕዙት ዝነበረ ርክብ ናብ ሓደገኛ ምዕራፍ ይኣትው ምህላውን እዚ ኩነታት እዚ ንቅልውላው ቀርኒ ኣፍሪቃ ዝያዳ ከጋድዶ ከም ዝኽእል ስጋት ፈጢሩ ኣሎ። ኣብዚ ግዜ እዚ መንግስቲ ናይ ኢትዮጵያ ከምኡ ድማ ብኣዝዮም ብዙሓት ዝተፈላለዩ ኣክቲቪስት ብዛዕባ ናይ ዓሰብ ፖርት ምውናን ከምኡ ድማ ኣክሰስ ባሕሪ ንምርካብ ዝበሃል ንኢትዮጵያ ተሓሒዙ ኣዝዩ ብዙሕ ዝኾነ ዘረባታት ዝመፅእ ካብ መዓልቲ ናብ መዓልቲ ብዙሕ ዘረባ ርኢኹም ትኾኑ እዮም። ኮይኑ ግን ኩልኩም ኤርትራውያን መንእሰያት ነዚ ነገር ዘይትፈልጡ እንተደኣ ኮንኩም ሎሚ ክትፈልጡ ይግባኣኩም ማለት እዩ። እዚ ኣብ 1995 ዝወፀ ብIMF ዝወፀ ሪፖርት ናይ ስታፍ ካንትሪ ሪፖርት ማለት እዩ። እሱ ድማ ብዛዕባ ናይ ኤርትራን ኢኮኖሚ ዲቨሎፕመንት ዝተዘርግሐ ክኸውን ከሎ ኣብዚ ዝተዘርግሐ ዳታ ብዛዕባ ናይ ኢኮኖሚ ዲቨሎፕመንት ናይ ኤርትራ ኣብ 1995 ካብ 1993 ጀሚሩ ኣብ ኩሉ ቁጠባዊ ምዕባለታት ናይ ኤርትራ ዝገልጽ እዚ ድማ ኣብ ማይኒንግ ኤነርጂ ማኒፋክቸር ኣግሪካልቸር ኣብ ኩሉ ብሙሉእ ዝጠቀስ በባሓደ ማለት እዩ። ኣብዚ IMF ዘውፅኦ ሪፖርት ድማ ኣብ ፔጅ 52 ክትረኽቦ ትኽእሉ ነገር እንተደኣ ኣሎ ኮይኑ እዚ ጽሑፍ እዩ። እዚ ድማ ኣብ ትሕቲ ስምምዕ ናይ ኢንተርጋቨርንመንታል ትራንዚት ፖርት ሰርቪስስ አግሪመንት መንጎ ክልተ ሃገራት ማለት መንጎ መንግስቲ ኢትዮጵያን መንግስቲ ኤርትራን ዝነበረ ስምምዕ ኣብቲ ግዜቲ the port of Asab is free port for Ethiopia ተጠቃምነት ናይ መንግስቲ ኢትዮጵያን ወደብ ዓሰብ ብነፃ እዩ ነይሩ ኣብቲ ግዜቲ ንሱ ጥራይ ዘይኮነ ናይ መንግስቲ ኢትዮጵያ ርእሶም ዝኻለ ብራንች ናይ ግምሩክ ኣብ ውሽጢ ዓሰብ እውን ክገብሩ ተፈቂድዎም ነይሩ። ካብኡ ሓሊፉ ድማ መንጎ ክልቲአን ሃገራት ዝግበር ንግዲ ልውውጥ ድማ ብመልክዕ ብር ከም ዝነበረ እዩ ዝግለጽ ነይሩ። እዚ ናይ ነፃ ዕድላት ነቲ ኣብቲ ግዜቲ ዝነበረ ናይ ኢህአዴግ መንግስቲ ናይ ኢትዮጵያ ተዋሂቦም ነይሩ ማለት እዩ። ኣብኡ ከለዉ ግን ናብ ጅቡቲ ዝርከብ ፖርት ሽፍት ብምግባር ብጅቡቲ ንግዲ ጀሚሮም ማለት ቀዳማይ ምክንያት ነዚ ፖርት እዚ ብነፃ ገዲፎም ናብ ጅቡቲ ከይዶም ብገንዘብ ከፊሎም ክጥቀምሉ ዝኽኣሉ ድማ ዘ ፋክት ዳት ዓሰብ ፖርት ናይ ኤርትራ ኮይኑ ንሙሉእ ህይወቱ ንኽነብር ስለዘይተቐበልዎ ጥራይ መብዛሕትቲ መንግስቲ ኢትዮጵያ ናይ ብሓቂ ተጠቃምነት ናይ ቀይሕ ባሕሪ ስለዝደለዩ ጥራይ ድዮም ንዓሰብ ዝብሉ ዘለዉ ወይስ ካልእ ዕላማ ኣለዎ ኢልኩም ዕጥቁ ዝፈትሕ ሰራዊት የለን ኢሉ ቢሮ ሰላም ፀጥታ ትግራይ ኣብ ዘውፅኦ ዋና መግለፂ ብቃልሲ እምበር ብትካቦ ዝኽበረልና መሰል የለን ኢሉ ንሕና ከም ተጋሩ ኣብ ሓደ ክንውደብን ክንቃለስን ንመስዋዕቲ ድልዋት ክንኸውን ዝገበረና ኣውራ ምክንያት መሰረታዊ ረብሓን ባህግን ህዝቢ ትግራይ እምበር ካሊእ ዋኒና ኣይነበረናን ሕዚ ይኹን ንቐፃሊ እውን ኣይህልወናን ነዚ እውን ዝኾነ ይኹን ሓይሊ ንኽሽከሞ ዝኸበዱ ሓደጋታት ተሸኪምና ኩሎም ዓይነት መስዋዕትነት እናኻፈልና ብፅንዓት ጠጠው ኢልና ዘለና ከምዚ ኢልና ሓቦ ሰኒቕና ክንቐፅልን ክንቃለስን ዝገበረና ዘሎ ሚስጥር ድማ እቲ ንወለደታት እናተወራረሰ ዝመፀ ንትግራዋይ መንነት ህዝብን ዝህቦን ዝለዓለ ክብርን ቦታን እዩ። ካብ ህዝባዊ ዕላማ ዝሓንገጡ ደንበ ተጋሩ ትግራዋይነትን ብዝኾነ ምክንያት ሸተት እንተልካ ዝነበረካ ጉድለት ይጎልህ እንተኾነ እምበር ኣብ ቅድሚ ተጋሩ ጀግንነት ሒዝካ ምቕፃል ኣይከኣልን ናትካ ስለዘይኮነ ካብዚ መሰረታዊ ሓቂ እዚ ብምብጋስ ኣብዚ እዋን ከም ሰራዊት ትግራይ ፈታውን ፀላን ክንፈልጦ እንደልዮም ነገራት ሓደ ህዝቢ ትግራይ ከቢድ መስዋዕትነት ከፊሉ ዘረጋገጾ መንነቱ ኩሎም ብሄራዊ ክብርታቱን መረበቱን ተመንጢሉ ኣብ ከቢድ ናይ ህልውና ሓደጋ ወዲቑ ከም ዘሎ ንኩሉ ግልፂ ኣብ ዝኾነሉ እዋን ዘሎ መማረፂ እዚ ሓደጋ ብሰላማዊ መንገዲ ምፍታሕ እዩ። ክልተ ንሰላም ክበሃል ክብርኻ መንነትካን ላዕላዊ ግዝኣትካን መረበትካን ሓሊፍካ መሃብ ግን ተማሊ ኣይገበሮን ሎሚ ይኹን ፅባሕ እውን ክገብሮ ዝፅበእ ወገን እንተሃልዩ ዘይኸውንን ዘይጭበጦን ሕልሚ እዩ። ስለ ዝኾነ ብኽቡር መስዋዕትነት ዝተረኸበ ስምምዕ ፕሪቶሪያ ነቲ ስምምዕ ዝፈረሙ ሕጋዊ ኣካላት ብምምንጣል ንውልቀ ሰባት ብምሃብ ናብ ሓደጋ ክንወድቕ ምግባር ሓድነት ህዝቢ ትግራይ ብምክፋል ትግራይ ክትዳኸምን ንባዕልና ክንታኾስን ዝዓለመ በጀት ሰብን መዲብካ ምስራሕ ንትግራይ ብኩሉ ዓፂኻ ብቴክኖሎጂን በዝሒ ሰራዊትን ጋዕገልጠ ምናፅዋርን ብምፍራሕ ክትምርከኽ ምምኳር ተወሳኺ እልቂት ምዕዳም እምበር ህዝቢ ትግራይ ምስዓር ከም ዘይከኣል ብተግባር ተመኪሩ ዝተረጋገፀ እዩ። ብሓፈሻ ተፃብኦ ድማ ይባል ውዕሊ ፕሪቶሪያ ብምጥሓስ ገበረ ናይ ድሮን ደብዳብ ሰራዊት ጋዕገልጠም ኣኪብኻ ትግራይ ናይ ምኽባብ ምንቅስቓስ ፀለማታትን ዕፅዋታትን ቁልዕ ናይ ኩናት ኣዋጅ ምዃኑ ግልፂ እዩ። ስለዝኾነ ከም ሰራዊት ናይ መወዳእታ ዕላማና ሕገ መንግስታዊ ግዝኣት ሓድነት ትግራይ ምርጋስ ዝተፈናቐለ ኣብ ትሕቲ ወረርቲ ዝሳቐ ዘሎ ህዝብና ውሕስነቱ ተረጋጊፁ ናብ መረበቱ ክምለስ ክንገብር መሰል ዓርሰ ውሳነና ብምርጋዝ ዘላቒ ውሕስና ህዝብና ጋዲ ምግባር ስለዝኾነ እዚ እንተዘይተረጋገፀ ዕጥቁ ዝፈትሕ ሰራዊት ከም ዘየለ ክፍለጥ ይግባእ። ሕዚ እውን እንተኾነ ብሓይሊ ክዕፈን ዝድለ ዘሎ ሕቶ ህዝቢ ትግራይ እንኮ መፍትሒኡ ሰላማውን ቀልጡፉን ክኸውን እናፀዋዕና ተዓገስና ከም ፍርሒ ብምቁፃር ክቕፅል ምግባር ግን ሰቓይ ህዝብና ብምንዋሕ ንህልቄትና ምፅባይ ዘይግብኦ ምዃኑ ኣብ ዝኣመናሉ ኩነታት ንርከብ። ጅግንነት ውልቀ ተገዳሊና ብኣውድኦ ድማ መላእ ሰራዊትና በዓል ዋኖ ህዝቢ ትግራይ ብምዃኑ ሕዚ እውን ከም ትማሊ ኣብ ጎኑ ህዝቡ ጠጠው ኢልካ ብምምካት ድሌትን ባህገነ ህዝቢ ትግራይ ምዕዋት ታሪኻዊ ሓደራ ኮይኑ ኣሎ። ካብዚ ሓሊፉ ትሕዚ ዝረአ ዘሎ ናይ ውልቀ ሰባት ክርዓትን ኣብ ዘይዳስካ ምስዕሳዕን ካብ
ውርደትን ተንበርካክነትን ሓሊፉ ኣብ ዓቕሚ ጸላይ ጠረት ትብል ዝውስኾ ነገር የለን ጥራሕ ዘይኮነስ ውሽጣዊ ፅሬትና ካብ ምርጋፅ ሓሊፉ ኣብ ዓቕሚ ምኸትና ዘጉድሎ ነገር የለን ስለ ዝኾነ ብዝተፈላለዩ ምክንያት ኣብ ደግስ ጥፍኣት ህዝቢ ትግራይ ዝተሰለፍኩም ኣካላት ናብ ንቡር ቦታኹም ንኸትምለሱ እናተፀዋዕና ናይ ታሪክ ተሓተቲ ከይትኾኑ ካብ ዘለና ጽኑዕነት ብምብቃስ እዩ ክብርን ሞገስን ንስዋዕትና ትግራይ ተስዕር ቢሮ ሰላም ንፀጥታ ትግራይ 14 ለካቲት 2018 ዓ.ም መቐለ ላይት ኢንተርቴይንመንት